እዚ ኩሉ እዚ ትርኢት ዘለኻ ምልክት እዩ፣ ምልክት እዩ ዝብካ ኣሎ። ናበይ እዩ ዘመልክት ዘሎ? ናብ ረብል ዓለሚን ስብሓን ወተዓላ። ነዚ ኩሉ ትርእይዎ ዘለኹም ስኒ ሰብ ገይርዎ ካይትብል ዓቕሚ ናይ ሰብ ኣይኮነን ብጭርሽ። ሰብ ከምኡ ክገብር ኣይክእልን እዩ። በጀካ ሰብ ድማኒ ገለ ሕኹ ኢሉ ክገብር ዝኽእል ድማ ካልእ የለን። ስለዚ በጀካ ሓደ ፈጣሪ ስብሓንሁ ወተዓላ ከም ዘሎ ንዕኡ ምልክት ከም ድህብ እዚ ኣያት ይበሃል። ኣያት ክበሃል ከሎ ሙዕጂዛት ክበሃል ይኽእል እዩ። ኣያት ክበሃል ከሎ ኣልኣያት ልከውንያ ክበሃል ይኽእል እዩ። ኣያት ክበሃል ከሎ ኣልኣያት ልቁርኣንያ ክበሃል ይኽእል እዩ። ስለዚ፣ እቲ ቃል ናይ ቁርኣን ኣብዚ ጉዳይ እዚ እንተሪኢኻዮ፣ እቲ ሙዕጂዛት ናይቶም ኣንብያ ክመጽእ ከሎ ኣያ ኢሉ የቕርቦ ነይሩ። ነዚ ቁርኣን እዚ ኣያ ኢሉ የቕርቦ። እዚ ናይዚ ተኣምራት ናይዚ ተኣሽሙ ከምጻልካ ከሎ ድማ ኣያ ይበሃል ነይሩ፣ ይብለካ ነይሩ።